ብርሃን። ካብ ከተማ ዙሪክ ስቱድዮ ሬድዮ ሎራ ዝፍኖ መደባት ሬድዮ ብርሃን እትከታተሉ ክቡራት ሰማዕትና ከመይ ቀኒኹም? እንሆ ሎሚ እውን ንሕብረተሰብና ሓበሬታን ትምህርትን ከስንቕ ይኽእል እዩ ዝበልናዮ ወርሓዊ መደብና ሒዝና መጺእና ኣለና። ናይ ሎሚ መደብና ነቲ ካብ ዕለት 18 ጥሪ 2021 ጀሚሩ ተግባራዊ ኮይኑ ዘሎ ንለበዳዊ ሕማም ኮሮና ዝምልከት ሓድሽ መምርሒታት፣ ኣብ ዝሓለፈ መደብና ንዘቕረብናዮ ንኣተኣላልያ ቆልዑትን ሓላፍነት ከየስብን ዝምልከት ሓጺር መልእኽቲ፣ ኣብ መወዳእታ ኸኣ ንሕማም ኮሮና ዝምልከት በቲ ቫይረስ ተለኺፋ ሓሚማን ተወሺባን ምስ ዝነበረት ዝገበርናዮ ዕላልን ዘጠቓልል ክኸውን እዩ። መደብና ክሳብ ዝዛዘም ምሳና ክትጸንሑ ብኽብሪ እናዓደምና፣ ፈለማ ነዛ ትስዕብ ደርፊ ክንጋብዘኩም። ሽላነ ናተይ ኢኺ ንዓይ ወይዘር ልዕሊ ኩለን። ካብቲ ማይ ሩባና ኣብ ደገ ገዛና ሕለፍ ከም ደበና። ሓነንየ ሓነንየ ሽታኺ ሽላነ ናተይ ኢኺ ንዓይ ወይዘር ልዕሊ ኩለን። ጦብላሕ ካብ ትብለኒ ፍጹም ቅሳነት እውን ከሊእካኒ፣ ንዓይ ስኣኺሉ እዩ ተሪፉኒ። መላእ ኣካላተይ ወሪስካኒ፣ ኣየ ኣይነ ዓዲ ኣይነ ሩባ፣ ፍቕረይ ኮይነ ኣለኹ ዝንግባባ። ኣሃ ኣድሕነኒ መፍትሕ ሃባ። ሓብተይ ወለሎ ብዘይ ብኣኺ ምንባር ከመይ ነኽእሎ? ምልምለይ ስየ ብዘይ ብኣኻ ምንባር ኣይክእሎን እየ። ሓብተይ ወለሎ ብዘይ ብኣኺ ምንባር ከመይ ነኽእሎ? ምልምለይ ስየ ብዘይ ብኣኻ ምንባር ኣይክእሎን እየ። ክደርቂ ስኒ ጸባ ፈሲስኪ ምስ እንተበልኪ፣ ለይለይ ምልምል ስየ ቁመናኺ፣ ከስለምልም ኣፈናጅል የዕንትኺ፣ ቀልበይ ተሰሊባ እያ ብኣኺ። ወለላይ ነዋሕ ክሳድ ከም ብርለ፣ ጸውያኺ ኣብ ዝባንኪ ዝተሓጽለ፣ ጥሪ ትቕረበለይ ክጥምጥሞ፣ ሙቐት ናይ ቃሕታና ኸነስሞ። ኣብቲ ገዳኑ ዓፈፉን ክትሕሉ፣ ወይ ናይ ናተይ ኣብዚ እንተትህሉ። ኣሰርኪ ኣሰርኪ ክኸይድ ውዒለ፣ መረዋሕ ድምፅኺ ሰሚዐ ተኻኢለ። ቃሕቃሕ ኢልካኒ ጎበዛይ ወዲ ዓደይ፣ ጦብላሕ ኢልካኒ ኣቲኻ ባሕሪ ከብደይ። ንስኺ ትመስሊ ንዓይዶ ንዓይዶ፣ ወለደይ ክሰዶም ሕጂ እንዶ ሕጂ እንዶ። ካብቲ ማይ ሩባና ኣብ ደገ ገዛና ሕልፍ ከም ደበና። ሓነንየ ሓነንየ ሽታኺ ሽላነ፣ ናተይ ኢኺ ንዓይ ወይዘር ልዕሊ ኩለን። ካብቲ ማይ ሩባና ምንባር ከመይ ነኽእሎ? ምልምለይ ስየ ብዘይ ብኣኻ ምንባር ኣይኩነን እየ። ውቀደክ ስሚ ጸባ ፈስስ ክምስ እንተበልኪ ለይለይ ምልምልስ እየ ቆመናኺ ሰለማ ፈናጅል ዕንትኺ ቀልበይ ተሰሊባ እያ ብኣኺ ወለላይ ነዋሕ ክሳድ ከንብረለ ሳውያኺ ኣብ ዝባንኪ ዝተሓዝለ ጥሪ ትቕረበለይ ክትምቶሙ ሙቆት ናይ ቃሕታና ኾነሱሙ። ኣንታ ክዓብድ ክጽለል ደልየ ኣነ ምሳኻ ናብራስ ክንደይ ኮን ምጥዓመ። ንስኺ ትመስሊ ማርያም ከምጢላ ቀልቀል ብገበላ ወርሒ ወልዒላ። ሃነኒ ሃነኒ ብፍቕርኻ ሃነኒ ኩነና ኣሚነይ ከስተማቕር ዓለም። ወንጭፈይ ጠቕሊለ ክጸናተ ውዒለ ቃሕታኺ ቃሕታዩ ክመጸከ ነቒለ። ኣብ ሩባ ሩባ ዓድኻ ተሓጎስ ምስ መሓዛኻ። ኣብ ሩባ ሩባ ዓድኺ ዝለሊ ምስ መሓዛኺ። ኣብ ወየን ለሰ ዓድኻ ዝለሊ ምስ መዘናኻ። ኣብ ለሰ ሳሖ ዓድኺ ዝለሊ ምስ መሓዛኺ። ኣብ ለሰ ሰውሒ ዓድኻ ተሓጎስ ምስ መዘናኻ። ኣብ ሩባ ለሰ ዓድኺ ዝለሊ ምስ መሓዛኺ። ኣብ ወየን ለሰ ዓድኻ ተሓጎስ ምስ መሓዛኻ። ኣብ ለሰ ለሰ ዓድኺ ዝለሊ ምስ መሓዛኺ። ፈለየ ብሂገካ ካብ ኣጓብዝ ናይ ዓድና። ብምንታይ? ኩርኩቶ ሰናይ ዘይብልካ መዘና። ሓርየካ ሓርየኪ ካብ ጎራዝ ናይ ዓድና። ከመቢልካ? መልክዕ ጠባይ ምስ ኮነ መሰታ። ፈለየ ብሂገካ ካብ ኣጓብዝ ናይ ዓድና። ብምንታይ? ኩርኩቶ ሰናይ ዘይብልካ መዘና። ሓርየካ ሓርየኪ ካብ ጎራዝ ናይ ዓድና። ብምንታይ? መልክዕ ጠባይ ምስ ኮነ መሰታ። ፈለየ ብሂገካ ካብ ኣጓብዝ ናይ ዓድና። ብምንታይ? ኩርኩቶ ሰናይ ዘይብልካ መዘና። ሓርየካ ሓርየኪ ካብ ጎራዝ ናይ ዓድና። ከመቢልካ? መልክዕ ጠባይ ምስ ኮነ መሰታ። ሓወየ ለሰ ዓድኻ ተሓጎስ ምስ መሓዛኻ። ኣብ ለሰ ለሰ ዓድኺ ዝለሊ ምስ መሓዛኺ። ኣብ ሩባ ሰውሒ ዓድኻ ዝለሊ ምስ መሓዛኻ። ኣብ ሩባ ለሰ ዓድኺ ዝለሊ ምስ መሓዛኺ። ኣብ ለሰ ሩባ ዓድኻ ተሓጎስ ምስ መሓዛኻ። እቲ ብደረጃ ዓለም ልዕሊ 96 ሚልዮን ዘሕመመን ልዕሊ 2 ሚልዮን ዝቐዘፈን ለበዳዊ ኮሮና ቫይረስ ብደረጃ ስዊዘርላንድ ክሳብ ሕጂ ልዕሊ ፍርቂ ሚልዮን ከም ዝለኸፈን ልዕሊ 9,000 ከም ዝቐተለን ዝወጹ ጸብጻባት የመልክቱ። ኣብቲ ፈለማ ምስ ተቐልቀለ ብዝተወስደ ስጉምቲ ምዕጻውን መምርሒታት ምክልኻልን ነክዩ እኳ እንተነበረ፣ እቲ ዕጽዋ ድሕሪ ምፍኳሱ ብደረጃ ሃገርን ዓለምን ካልኣይ ለብዒ ብምቕልቃሉ፣ ከምቲ ኣብ ምጅማሩ ዝነበረ ኣሰንባዲ እኳ እንተዘይተባህለ ናህሩ ዘተሓሳስብ ኮይኑ። ኣብ ስዊዘርላንድ ኸኣ ተራእዩ ብዘይፈልጥ ኣብ ወርሒ ሕዳር ኣብ ሓደ መዓልቲ ልዕሊ 10,000 ሕሙማት ተመዝጊቦም። በዚ ምኽንያት እዚ እምበኣር ፌደራላዊ መንግስቲ ካብ ዕለት 18 ጥሪ 2021 ዝጀመረ ተወሳኺ ትርር ዝበለ ነዚ ዝስዕብ ሕግታትን መምርሒታትን ዘውፅአ። እዚ መምርሒታትን ሕግታትን እዚ ክሳብ መወዳእታ ወርሒ ለካቲት ዝጸንሕ እዩ። ኣብ መዓልታዊ ናብራና ብዙሕ ዘይሃልኩን መሰረታውያን ዘይኮኑን ዝነግዱ ናይ ንግዲ ቦታታት ይዕጸዉ። ልዕሊ ሓሙሽተ ሰባት ምእካብ ኣይፍቀድን። ብደረጃ ስድራ ቤታት ከኣ ልዕሊ ክልተ ስድራ ቤታት ኣይፍቀድን። ኣብ ህዝባዊ ቦታታት ልዕሊ ሓሙሽተ ዘይምእካብ፣ ከምኡ እውን ኣብ ማእከላት ስፖርትን ባህልን። ንመልከፍቲ ኮሮና ቫይረስ ቁልዓት ንዝኾኑ ሰባት ፍሉይ ምክንኻን ምግባር፣ ሰራሕተኛታት እንተኾይኖም ከኣ ብዝተኻእለ መጠን ኣብ ገዝኦም ኮይኖም ከም ዝሰርሑ ምግባር። እዚ ዝስዕብ ትካላት ይዕጾ። ኣብያተ መግብን ባራትን፣ ማእከላት ዲስኮን ለይታዊ ትልሂታትን፣ ባህላዊ ማእከላትን መዘናግዒ ቦታታትን። ዝኾነ ይኹን ዓበይትን ንኣሽቱን ኣጋጣሚታት ክልኩላት እዮም። ንምንሽርታት በረድ ዝምልከት ወፂኡ ብዘሎ ፍሉይ ሕግን መምርሕን ይኸይድ። ስፖርት ንልዕሊ ሓሙሽተ ሰባት ዘየፍቅድ እኳ እንተኾነ ንትሕቲ 16 ዓመት ብዙሕ ኣይጸሉን። ኣብ ናይ ስራሕ ቦታ ልዕሊ ሓደ ሰብ ምስ እትኸውን ግድነታዊ ማስክ ትገብር። ናይ ላዕለዋይ ደረጃ ትምህርቲ ብርሕቀት ብመርበብ ኢንተርነት ይኸውን። ፈደራላዊ መንግስቲ ኣብ መወዳእታ እቲ ኣቐዲሙ ወፂኡ ዝነበረ መምርሒታት ጽሬት፣ ርሕቀት ምሕላውን ዓንኬላት ርክብካ ምጽባብን ዝብል ከም ቀደሙ ክቕጽል ብምዝኽኻር እንተኸኣልካ ካብ ገዛኻ ኣይትውፃእ ክብል ምዒዱ። እምበኣርከስ ክቡራት ተኸታተልቲ መደብ ሬድዮ ብርሃን፣ ካብዚ ሕማም ንምድሓን ንዝወፁ ሓደሽትን ናይ ቀደምን መምርሒታት ከነተግብር እናተላቦና ናብ ዝስዕብ መደብና ቅድሚ ምስጋርና ሕጂ እውን ሓንቲ ደርፊ ክንጋብዝ። ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ሳዕሪ ዘይበቕሎ ጽሙቕ በረኻ፣ እሾኽ ዘይትከሎ ባዶ ንልብኻ። ሳዕሪ ዘይበቕሎ ጸምጸም በረኻ፣ እሾኽ ዘይትከሎ ባዶ ንልብኻ። ዓለም ኣይትግበራ ጥራይ ንበይንኻ፣ ጥራይ ንኸብድኻ። ክትውለድ ከለኻ ብብዙሕ ጸበባ፣ ክትመውት ከለኻ ብእመት ዓለባ። ዓይኒ ዕመትን እዩ ኣይንባዕን እዩ ጸባ፣ ኣይንባዕን እዩ ጸባ። ንኸብዱ ጥራይ ኣይኮነን ዝነብር። ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ ክግምት ክዝክር። ወዲ ኣዳም ዓሻ ዝሓስብ ዝመክር፣ ቅኑዕ መሲልዎ ብተስፋ ዝሰክር። ወዲ ኣዳም ዓሻ ዝሓስብ ዝመክር፣ ቅኑዕ መሲልዎ ብተስፋ ዝሰክር። ንኽሶ ጥራሕ እዩ ኣይኮነን ዝነብር፣ ኣይኮነን ዝነብር። ኣይተዕርብ ሕልና እምት ናብ ዙርያኻ፣ ካብ ዓለም ሓሊፎም ብዙሓት ከማኻ። ከተርክቦም ኢኻ፣ ከተርክቦም ኢኻ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ፣ ክግምት፣ ክዝክር። ኣንታ ብብዙሕ ምትስፋው ገጾም ዝደንበቡ፣ ገሊኦም ሕማም ኣሕዲሮም ተበላሸዉ። ኣንታ ብብዙሕ ምትስፋው ገጾም ዝደንበቡ፣ ገሊኦም ዝሓመሙ፣ ገሊኦም ዝጸምለዉ፣ ሓገዝ ካጽበዩ ብዙሓት ኣለዉ፣ ብዙሓት ኣለዉ። ገንዘብ ተኣኪቡ እንታይ ክጠቕመካ? ወርቂ ተሰብሲቡ ጽድቂ ነይኮነካ። ዓለም ኣይትግበራ ጥራይ ንበይንኻ፣ ጥራይ ንኸብድኻ። ሰብ ንኸብዱ ጥራይ ኣይኮነን ዝነብር። ሰብ ንኸብዱ ጥራይ ኣይኮነን ዝነብር። ክሓስብ ኣለዎ፣ ክግምት፣ ከስተውዕል። ምስ ሬድዮ ብርሃን ኢኹም ዘለኹም ዝኸበርኩም ሰማዕትና። ናብቲ ናይ ሎሚ ዘዳለናዮ መደብ ነሰጋግረኩም። ምስ መሳርሕተይ ኣብ ሳባ ተወልደ ቃለ መሕትት ክህልወና እዩ ብዛዕባ ሕማም ኮሮና። ሕራይ ኣብ ሳባ፣ ኣብዛ ፈላሚት ናይ 2021 ዓመተ ምህረት እንቋዕ ብደሓን ብሰላም ኣብጽሓና። ሓድሽ ዓመትን በዓል ልደትን ከመይ ኣሕሊፍክዮ? እዛ ጽብቕቲ ንያት ጓልኪ። ሕራይ የቐንየለይ ሳቢ። ኣነ እውን ንዓኺ ምስ ጓልኪ ሜሪ፣ ንመሳርሕትና ዓብዱ መሓመድ ዓንዱ ከኣ ምስ ኩሎም ደቁ ስድራ ቤቱ፣ ኣብ 2021 ኩሉ ሰሰናዩ ይምነየልኩም። ጽቡቕ ዓመት ክኾነልና፣ ካብዚ ኩሉ ዘሎ ሕማማትን ጸገማትን ተገላጊልና ኣብ ዝሓሸ ጉዕዞ እንኸደሉ ዓመት ክኾነልና ተስፋ ይገብር። ከመይ ኣሕሊፍክዮ ንዝብል፣ ምናልባት እቲ ኮሮና ናይ ገዛእ ርእሱ ጸገማት ነይርዎ። ብዘይ ንሱ እውን ኣብ ስደት ኮይንካ ኣውደ ዓመት ምብዓል ቀሊል ኣይኮነን። ማለት ምስቲ ናይ ዓድና፣ ኣብ ዓድና ምስ ስድራ ቤትካ፣ ምስ ጎረባብትኻ፣ ምስ ፈተውትኻ ተኣኻኺብካ፣ ንባዕሉ እቲ እንታይ ዝበሃል እውን ኣለዎ፣ ናቱ ስራሕ ኣለዎ፣ እቲ ናቱ ተራ ኣለዎ ማለት እየ። እቲ ጻዕዳ ትኽደኖ፣ እቲ ዝብላዕ ዝስተ ትገብሮ፣ ስዋ ድዩ፣ ቤተ ክርስቲያን ምኻድ ጻዕዳ ጌርካ ድዩ፣ ኩሉ ነገር ማለት እዩ። ብሓፈሻሲ ንባዕሉ ዋላ እቲ ሽታ ንባዕሉ ናይቲ ኣውደ ዓመት መቐረትን ፍሉይነትን ኣለዎ ኣብ ዓድና። ምኽንያቱ ኣነ ሕጂ ዝከረኒ ኣብዚ ኩሉ እዋን ኣብ ኣስመራ ኣብ ዝሰርሓሉ ዝነበርኩ እዋን ኣውደ ዓመት ክኸውን እንከሎ ንዓዲ እየ ዝኸይድ ነይረ፣ ናብ ስድራ ማለት እዩ። ምስ ስድራ ኮይነ የብዕሎ። ካብ ርሑቕ ዘሎ ሓውኻ መፅእ፣ ሓፍትኻ ትመፅእ፣ ኩልኻ ተኣኪብካ ስለ ተብዕሎ ኣብ ስድራ ቤት ፍሉይ መቐረት ኣለዎ ማለት እዩ። ኣብዚ ግን ሓደ እቲ ሕማቕ ነገሩ እቲ ናይ ክሪስማስ ናይ ጸዓዱ ገለ ከተሕልፍ፣ ሓድሽ ዓመት ከተሕልፍ ኮፍ ኢልካ ቀኒኻ ኣብታ ናትና ኣውደ ኣመት ምስ ኮነት ኣብ ስራሕ ኣብ ትምህርቲ ስለ ትጅምር፣ ኣብ ማእኸል ጸዓዱ ኮይንካ እውን ንበይንኻ በዓል ከተብዕል ከለኻ ዋላ እንታይ ትገብር ኣለኻ እውን ኣይርድኦምን፣ ዋላ ከተረድኦም እንተፈተንካ እውን ድሕር ኢሉ ስለ ዝኾነ እቲ ናትና ቁሩብ ክንድቲ ናይ ዓድና ዝቀራረብ፣ ዝወዳደር ዘይኮነስ ዝቀራረብ እውን ኣይኮነን። ኣብ ዓድና ፍሉይ ኣለዎ። ብዝኾነ እቲ ሓድሽ ዓመት ምስ መሓዛይ ኮይነ ኣውዒለዮ፣ ጽቡቕ ኣሕሊፍናዮ። ልደት ግን ኣጋጣሚ ኣብ ስራሕ እየ ውዒለ ስጋብ ሰዓት 6። ብመንፈስ ግን ኣብኡ ከለኹ ልክዕ ምስ ስድራ ቤት ከም ዘለና ጌርና ብውሽጥና እንዳዘከርናዮ ውዒልና ማለት እዩ። ከምዚ ኣሕሊፍናዮ፣ ንስኻትኩም ከኣ ጽቡቕ ኣሕሊፍኩሞ ክትኮኑ ተስፋ እገብር። ጽቡቕ ኣብሽረይ፣ ብዙሕ ነገራት ኣዘኻኺርክና ናይ ዓድና ክትብሊ ስለ ዝጸናሕኪ፣ ሓቅኺ ኢኺ፣ ኩሉ ይቕየረካ እዩ። ብዝኾነ ግን ናይ ብሓቂ ንዚ 2021 ጽቡቕ ዓመት ክኾነልና፣ ሰላም ዘለዎን ጥዕና ዝመልኦን ክኾነልና፣ ኩሉ ሕማም ሓሊፉ ጽቡቕ ነገራት ክኾነልና ንምነ። ኣሜን። የቐንየለይ። ሕጂ ኣብቲ ቀንዲ ሕቶይ ክኣቱ እየ። ምስዚ ድሮ ዓመቱ ቀሪቡ ዘሎ ሕማም ኮሮና ዘለኪ ርድኢት እንታይ ይመስል? ኦኬ፣ ሳቢ ሕራይ። እቲ ኣብ ኮሮና ከምቲ ኩላትና ንፈልጦ ቀሊል ነገር ኣይኮነን። ንዓለም ሙሉእ ብሓንቲ ቃል፣ ብሓንቲ ቋንቋ ከም ትዛረብ ገይርዋ። ንኩሉ እቲ ናይ ህይወትና መስርሕ እውን ጉዕዞ ናይ መዓልታዊ ንጥፈታትና ከይተረፈ ኩሉ ቀይርዎ፣ ርክባትና ኣጽቢብዎ። እቲ ኩሉ መብዛሕትኡ ሕጂ ናይ ስራሕ እውን ብኦንላይን፣ ናይ ትምህርቲ እውን ብኦንላይን ከም ዝኸውን ቀይርዎ ጥራይ ዘይኮነ፣ እቲ ብሓፈሻ ኣብ መዓልታዊ ህይወታትና እንገብሮ ንጥፈታት ቀይርዎ። እሱ ጥራይ ዘይኮነ፣ እዚ ዘለናዮ ንኣብነት ኣፍካ ተሓሲምካ ክትከይድ፣ ማስክ ጌርካ ተሸፊንካ ክትከይድ፣ ጥዑይ ኣየር ዘይትረኽበሉ ምዃኑ ንባዕሉ ቀሊል ነገር ኣይኮነን። እሱ ጥራይ ዘይኮነ፣ ኣብ ዓለም ሙሉእ መዓልታዊ ብኣሽሓት ዝቐዝፍ ዘሎን ብኣሽሓት ከኣ በቲ ሕማም ከም ዝልከፉ ዝገብር ዘሎን ኣዝዩ ከቢድ ሕማም ምዃኑ ኩላትና ንርድኦ ይመስለኒ። ምናልባት ብፍላይ እቲ ሓበሻ ዝበሃል ሕብረተሰብ ናትና ኣብቲ መጀመርታ እቲ ሕማም ክመጽእ እንከሎ ሓደ ግጉይ ዝኾነ መረዳእታ ተዛሪብናሉ እውን ነይርና ኣብቲ ሬድዮ ብርሃን ኣብቲ ናይ መጀመርታ ማለት እዩ። ግጉይ ዝኾነ መረዳእታ ነይሩ እዩ። ምናልባት በርበረ ስለ ንበልዕ ንሕና ሒዘናን እዩ። ኣረቂ ስለ ንሰቲ ኣይሕዘናን እዩ። ተጻዋርነት ስለ ዘለና ኣይሕዘናን እዩ ዝብል ብዙሕ ዝተጋገየ መረዳእታታት ነይሩ እዩ። እሱ ከዓኒ ሓቂ ከም ዘይኮነ ከኣ ኣብዚ ዝሓለፈ ግዜ ርኢናዮ ማለት እዩ። ብብዝሒ ብዙሓት ሓበሻ በዚ ሕማም እዚ ክጥቅዑ ርኢናዮም ኢና ማለት እዩ። ኣነ ግን ንዓይ እንድሕር ሓቲትክኒ ብውልቀይ ማለት እዩ፣ ካብ መጀመርታ ኣትሒዘ እዚ ሕማም ካብ ዝመጽእ ሸለል ኣይበልክዎን። ልክዕ ከምቲ ካልእ ሰብ ዝፈርሖ ብዓይኒ ጥንቃቐ እየ ዝርእዮ ነይረ። ሸለል ኣይበልክዎን ማለት እየ። እቲ ከምኡ ዓይነት ርድኢታት ኣይነበረንን በቲ ሕማም። ሕጂ ከኣ ኩሉ ሰብ ዋላ እቲ ከምኡ ዓይነት ኣረዳድኣ ዝነበረ እውን ተቐይሩ ኮይኑ ይስምዓኒ ሕጂ እቲ ኩነታት እንዳረኣዮ ምስ ከደ ማለት እዩ። ኣነ ግን ካብ መጀመርትኡ እውን ብስግኣት እየ ዝርእዮ ነይረ ክብል እኽእል። ሕራይ ኣብሽረይ፣ ኣብ ዝሓለፈ ግዜ ድሮ እኳ ካልኣይ ወርሒ ኮይኑ ኮሮና ሓሚምኪ ነይርኪ። እወ። እዚኡ ከኣ መርመራ ጌርኪ ኔጋቲቭ ከም ዝተባሃልኪ ይዝከረኒ። ስለዚ ንክልቲኡ ኣጠቓሊልኪ እቲ ዝነበረ ኩነታት ግለጽልና። ሕራይ ሳቤተይ፣ እንታይ እዩ ኣብቲ መጀመርታ ኣብ ጌሸ ነይረ ናብ መሓዛይ ማለት እዩ፣ ዝኾነ ውራይ ነይርዋ። ጌሸ ነይረ፣ ኣብኡ ክንገይሽ እንከለና ሕጂ ብመኪና ዝተማልኡኒ ሰባት ነይሮም። ሕጂ ካብቲ መገሻ ምስ ተመለስና፣ ሕጂ እቲ ሓደ ምሳይ ዝነበረ ይስዕል ገለ ነይሩ፣ ግን ቁሪ ወሲደ ገለ ይብል ነይሩ ማለት እዩ። ሽዑ ቁሪ ኢና ወሲድና ይብሉ ነይሮም። ኣጋጣሚ ምስ ተመለሱ ግን መርመራ ምስ ገበሩ ኮሮና ፖዚቲቭ ተባሂሎም ማለት እዩ። ሕጂ ኮሮና ፖዚቲቭ ምስ ተባሃሉ ኣነ ከኣ ይሰርሕ ስለ ዝኾንኩ፣ ምስ ዓበይቲ ከኣ ስለ ዝሰርሕ፣ ነብሰይ 100 ብ100 ርግጸኛ ኮይነ ክሰርሕ ኣይክእልን እየ ነይረ ኣብቲ እዋን እቲ ማለት እዩ። ስለዚ ዝኾነ ምልክታት ከይተሰምዓኒ እንከሎ፣ ዝኾነ ናይ ሕማም ስምዒት ከይተሰማዓኒ እንከሎ ከይደ ተመርሚረ ማለት እዩ። ከይደ ተመርሚረ፣ ኔጌቲቭ ተባሂለ። ኣጋጣሚ እሱ እዩ ሕጂ እቲ ናይ ኮሮና ዝገርመካ ነገር፣ በየን መጸካ ስለ ዘይትፈልጥ ማለት እዩ። ሕጂ ኔጌቲቭ ተባሂለ ድሕሪኡ ስርሐይ ጀሚረ ማለት እዩ። ካብቲ ሰዓት እቲ ድሕሪ ወርሕን ገለን እኸውን ድሕሪኡ፣ ኣጋጣሚ ረቡዕ ስራሕ ውዒለ ኣብ ናይ ምሸት ሽዑ ገዛ ምስ ተመለስኩ ርእሰይ የሕሚምኒ። ሕጂ ኣነ እንታይ ኢለ፣ መርዘን ስለ ዘላትኒ ኩሉ ግዜ መርዘን እያ ሒዛትኒ ኢለ መድሃኒት ወሲደ ረቡዕ ደቂሰ ሓዲረ ማለት እዩ። ደሓር ሰሉስ ከዓ ንግሆ፣ ኣይ ሚን ሓሙስ ማለት እዩ። ሓሙስ ንግሆ ከዓ ናብ ስራሕ ክኸይድ ነይርኒ። ኣጋጣሚ ሓሙስ ከዓ እንዳተበገስኩ ከለኹ ከዓ ርእሰይ ከዓ እንደገና የሕመኒ። ዋዛ መርዘን ከይገደፈትኒ ሓዲራ ማለት ድዩ ኢለ ከዓ መሊሰ መድሃኒት ከዓ ወሲደ፣ ፓራስታሞል ማለት እዩ። ፓራስታሞል ወሲደ ስራሕ ከይደ። ሕጂ ኣብ ስራሕ ምስ ከድኩ ኣብ ሆርት ስለ ዝሰርሕ ኣብ ዙሪክ፣ ኣብ ቤት ትምህርቲ ማለት እዩ፣ ኣብቲ ናይ መፃወቲ ቦታ ሽፒልፕላትስ ዝበሃል እቶም ተምሃሮ ዝፃወትሉ ቦታ ምስ ወፃኹ ኣብኡ ዝኾነ ምልክት ናይ ዓፈፈፍ ይኹን ናይ ጥሸው ይኹን ናይ ካልእ ምልክታት ናይ ሰዓል የብለይን፣ ግን ብርቱዕ ዝኾነ ሰዓል ሽዑ ክስዕል ጀሚረ ማለት እዩ። ኣብቲ ደገ ከለና ኣፍ ልበይ ስጋብ ዝፈሓቕ ኣዝዩ ብርቱዕ ሰዓል ክስዕል ጀሚረ። ሽዑ እተን መሳርሕተይ፣ "ዋ፣ እዛ ሰዓልክሲ ጽቡቕ የላን፣ ሕጂ ጽቡቕ ስለ ዘየላ እዛ ሰዓልኪ፣ ሕጂ ገዛ ኸይዲ፣ ሰዓት 2:30 ምስ ኮነ ማለት እዩ፣ ሕጂ ገዛ ኸይዲ፣ ገዛ ኸይድኪ ዕረፊ፣ መርመራ ግን ግበሪ" ይብላን ማለት እዩ። ድሓር ገዛ መፅየ ሓሙስ ምሸት ማለት እዩ። ሓሙስ ብጣዕሚ ብጣዕሚ ፍጹም በቃ ክዝክሮ ዘይደሊ ለይቲ ሓሚመ ሓዲረ ማለት እዩ። ቃንዛ ጀሚሩኒ፣ ቅርጥማት ኩሉ ነብሰይ፣ ርእሰይ ብጣዕሚ ክሕመኒ ጀሚሩ፣ ሰዓል በርቲዕኒ። በቃ ናይ ብሓቂ እታ ቀዳመይቲ ለይቲ፣ እታ ሓሙስ ለይቲ ናብ ዓርቢ ተውግዕ ብጣዕሚ ሕማቕ ለይቲ ሓዲረ ማለት እዩ። ክሳብ ከብዲ እግረይ ኣብ ባኞ ከይደ ማይ ይኣልኮ ነይረ፣ ረስኒ ብርቱዕ ስለ ዝነበረኒ ማለት እዩ። ክስዕል ከለኹ ክልቲኡ ኢደይ ርእሰይ ደጊፈ እየ ዝስዕል እምበር ርእሰይ ልክዕ ከም ሰብ ብፋስ ገይሩ ዝሃርመካ ዘሎ እዩ ዝስማዓኒ ነይሩ ማለት እዩ። ሕጂ ኣብዚኣ ከይረሳዕኽዋ እንታይ እዩ፣ ኣብ ሓሙስ ናብ ስራሕ ክኸይድ ከለኹ ግን ዝኾነ ይኹን ናይ ምስትምቓር ክሳየይ ጠፊኡ። ናይ ምስትምቓር ብቕዓተይሲ ወላ ሓንቲ የብለይን። በቃ ኣብ ኣፈይሲ ዝኾነ ዘስተማቕሮ ነገርሲ ዘይብለይ ኮይነ ማለት እዩ። ሕጂ እሱ ሓደ ካብቲ ምልክታት እዩ ማለት እዩ። ናይ ምስትምቓር ብቕዓትካ እንተ ደኣ ጠፊኡ፣ ርእስኻ እንተ ደኣ ሕመካ ኣሎ ገለ እዩ ዝበሃል። ሽዑ እቲ ናይ ምስትምቓር ናተይ ጠቕሊሉ ጠፊኡ። ሓሙስ ብጣዕሚ ከማኣ ኢላ ንርእሳ ኢላ ወጊሓ ኮፍ ኢላ ሓዲረ ማለት እዩ። ዓርቢ ንግሆ ከይደ ሽዑ ኣብ ሆስፒታል ኣብ ፎልተርን መርመራ ምስ ገበርኩ፣ ንግሆ ሰዓት 8 መርመራ ገይረ፣ ምሸት ሰዓት 10 ከዓ፣ ሰዓት 9 ከዓ SMS ፅሒፎም፣ ኮሮና ፖዚቲቭ ከም ዝኾንኩ ሓቢሮምኒ ማለት እዩ። ስለዚ ኣብ ውሽጢ እዚ 10 መዓልቲ ደገ ክወፅእ ከም ዘይብለይ፣ ኣብ ገዛ ክውሸብ ከም ዘይብለይ፣ ፖዚቲቭ ከም ዝተባሃልኩ ኮሮና ከዓ ምሸት ሓቢሮምኒ ማለት እዩ። ስለዚ ከምዚ እዩ ነይሩ። ኣፋይ ኣብሲረይ ቀሊል ኣይኮነን ብሓቂ። ምስቲ በይንኻ ምዃንካ እንደገና ቆልዓ ምህላው ግን ሽዑ ኮሮና ሓሚምኪ ምስ በሉኺሲ እቲ ሽዑ ዝነበረ ስምዒት ከመይ ነይሩ? ብኸመይ ክትገልፅዮ ትኽእሊ? እወ፣ ሕጂ እንታይ እዩ እቲ ሽዑ በቃ እታ ሓሚምካ ምስ በሉኻ እታ ዝኸበደት ነገር እታ ኣብ ገዛ 10 መዓልቲ ተዓፂኻ ኮፍ ምባል እያ። ሕጂ ናይዚ ሕማም እዚ ዝኸፍአ ነገሩ እንታይ እዩ? ኖርማሊ ኣብ ናትና ሕብረተሰብ ብፍላይ ሰብ እንድሕር ሓሚሙ መፂኡ ሰብ የዕልለካ፣ ቡን የስትየካ፣ ኮፍ ኢሉ የዘናግዓካ፣ ነቲ ሕማምካ ክትርስዖ ምእንቲ። ንሕና ከዓ ብባህሊ ናትና ከዓ ናይ ምብፅፃሕ፣ ናይ ምምልላእ፣ ድሃይ ናይ ምግባር ኣለና ኩሉ ግዜ። ዋላ ብጣዕሚ ተኻኢሉ ሓሚሙ ዝፀንሐ ሰብሲ ሰብ መፂኡ ብዛ ትርኣሱ ኮፍ ኢሉ ከዕልሎ፣ ቡን እንዳስተየ ምስኡ ከዘናግዖ ምስ ጀመረ እቲ ሕማሙ ይነፍሰሉ እዩ፣ ይወፅእ እዩ። ኣብዚ ናይዚ ኮሮና ግን እንታይ እዩ፣ 10 መዓልቲ ሙሉእ ሰብ ዘይመፀካ፣ ሰብ ዘይመፀካ ጥራይ ዘይኮነ ዋላ እውን ገለ ሒዝልካ መፂኡ ሰብ። በዚ ኣጋጣሚ ንኩሎም እቶም ኣብ ውሽጢ 10 መዓልቲ ሓሚመ እንከለኹ ኣስቤዛ ይኹን ዝብላዕ ይኹን እንዳምፅኡ እንዳምፅኣ ኣብ ኣፍ ደገ ዝገድፋለይ ዝገድፉለይ ዝነበሩ ብልቢ የመስግን። ምክንያቱ እዚ ሕማም እዚ ልክዕ ከምዚ ናይ እሱር ኣብ ኣፍ ደገ፣ እሱር ስኳ ዋላ ከይድካ ንእሽተይ ጠጠው ኢልካ ምስኡ ተዕልሎ። እዚ ሕማም እዚ ግን ኣብቲ ኣፍ ደገ እዮም ኣቐሚጦምልካ ዝኸዱ እቲ መግቢ። በዚ ኣጋጣሚ ግን ኩለን እተን ሰብ ኣይፅላእኻ ናይ ብሓቂ እተን መሓዙተይ ይኹን ፈተውተይ እዘን 10 መዓልቲ ስጋብ ዝሓልፋ ዝብላዕ ከይስእን ኣስቤዛ ድዩ ሰሪሐ ናብ ገዛ ድዩ ገለ ኣምፂኦም፣ ነዛ 10 መዓልቲ ከም ዝሓልፋ ገይረናን። ሕጂ 10 መዓልቲ ጥራሕ ኣይኮነን ናተይቲ ክስታይ ዝነበረ እንታይ እዩ 10 መዓልቲ ተወሺበ ኣብ ውሽጢ 10 መዓልቲ ክትወፅእ ደገ ይፍቀደካ እዩ። ኣነ ግን ሰዓል በርቲዕኒ ስለ ዝነበረ ቀፂለ እየ እንደገና ድሕሪ ሓደ ሰሙን። ምክንያቱ ሲምፕቶም ከለኪ ክትወፅእ ኣይትኽእልን ኢኺ። እቲ ሲምፕቶም ብውሕዱ 48 ደቂቕ እቶም ምልክታት ዝበሃሉ ናይቲ ሕማም ሰዓል ድዩ፣ ርእሲ ምሕማም ድዩ፣ ረስኒ ድዩ ዝበሃል ክህልወካ የብሉን። ሕጂ ኣነ ሰዓል ይስዕል ስለ ዝነበርኩ፣ ቀልጢፈ ክወፅእ ኣይከኣልኩን ማለት እዩ። ቀፂለ እየ ድሕሪኡ። እታ ምስ ነገሩ ኮሮና ኣለኪ ምስ ተባህለ እንታይ ከመይ ነይሩ እቲ ስምዒት ግን እቲ በይንኻ ምኳን ደገ ክትወፅእ ዘይምኽኣል፣ ሰብ ዘይመፀካ ምኳኑ እሱ ቁሩብ የብለካ እዩ። ማለት፣ ብጣዕሚ ከመይ ኢለ ክሓልፎ ኢልካ ትሓስብ ኢኻ። ብካልእ ግን ኖርማል እዩ ነይሩ ማለት እየ። ኣረ ኣኪረይ መጀመርያ ዝወሰድክዮ ስጉምቲ እንታይ ነይሩ? ንያት ምሳኺ ምንባራ ኸ ተወሳኺ ክብደት ዶ ነይርዎ? እወ፣ ሕጂ እታ ቀዳመይቲ ሕቶ ክንምምላስ፣ እታ ቀዳመይቲ ዝገበርኳ ስጉምቲ እንታይ እያ? ንኩሎም እቶም ኣብ ውሽጢ እተን ዝሓለፋ ሰለስተ መዓልቲ ምሳይ ዝተራኸባ መሳርሕተ ይኹን ካልኦት ሰባት ይኹን መጀመርታ ኣነ ኮሮና ፖዚቲቭ ከም ዝተባሃልኩን ንነብሶም ክፈልጡ ክምርመሩ ከም ዘለዎም ወይ ከዓ ክውሸቡ ከም ዘለዎም እየ ገይረ። ምክንያቱ ብፍላይ ኣብ ስራሕ ንሕና ከም ዝበልኩ ኣብ ሆርት ስለ ዝሰርሕ ቆልዑ ከዓ ስለ ዘለዉ ምሳና እተን መሳርሕተይ እተን ብፍላይ ኣብታ ክሽነ ምሳይ ዝወዓላ፣ ሽዑ ሽዑ ምሸት ደው ኢለ ነጊረየን ማለት እዩ ሓሚመ ከም ዝኾንኩ። ንሳተን ከዓ ሓንቲ ንፅባሓይቱ ከይዳ መርመራ ገይራ፣ ኣብ ውሽጢ ሓሙሽተ መዓልቲ፣ ድሕረይ ሓሙሽተ መዓልቲ ፀኒሓ እያ መርመራ ክትገብር ዘለዋ። መርመራ ገይራ ኔጌቲቭ ተባሂላ። እታ ካልአይቲ ምሳይ ኣብ ክሽነ ዝነበረት ከዓ 10 መዓልቲ ኣብ ገዛ ክትውሸብ ከም ዘለዋ ተሓቢርዋ ማለት እዩ። ኣብ ገዛ 10 መዓልቲ ኮፍ ኢላ። ሕጂ እንታይ እየ ገይረ ኣነ? እታ ቀዳመይቲ ዝወሰድክዋ ስጉምቲ ንኩሎም እቶም ምሳይ ዝነበሩ ሰባት፣ እቲ ፖዚቲቭ ከም ዝተባሃልኩ ሓቢረ ማለት እዩ። ዳርጋ ንኩሎም ፈለጥተይ እውን፣ ነጊረዮም ፖዚቲቭ ከም ዝተባሃልኩ። ምክንያቱ እዚ ሕማም እዚ ንኩሉ ዝበፅሖ ሕማም ክሳብ ዝኾነ፣ ብዘይ ዝኾነ ይኹን ስክፍታ ሓሚመ ፖዚቲቭ ተባሂለ ከም ዘለኹ ንኩሉ ሰብ ነጊረ። ብፍላይ ከዓኒ ነቶም ዝሰርሓሎም ዓበይቲ እውን፣ ብፍላይ ረቡዕ ሰሪሐላ ዝነበርኩ ገዛ ንዓኣቶም እውን ፖዚቲቭ ከም ዝተባሃልኩ ነጊረዮም። ንሳቶም እውን ከይዶም ተመርሚሮም ኔጌቲቭ ተባሂሎም ማለት እዩ። ስለዚ እታ ዝወሰድክዋ ስጉምቲ ነቶም ዝነበረኒ ርክባት፣ ንዓኣቶም ብንፁር እቲ ኣነ ፖዚቲቭ ምዃነይ ምሕባር እያ ነይራ ማለት እዩ። እታ ካልአይቲ ሕቶ እታ ንያት ምሳኺ ምንባራ ዝበልክዮ እሱ ብጣዕሚ እዩ ከቢድ። ምክንያቱ ቆልዓ እንድሕር ሓሚምካ ሓደ ሰብ እንድሕር ሓሚሙ ስቕ ክብል ይደሊ ወይ ከዓኒ በቃ እቲ ሕማም እውን ስለ ዝርብሾ ንቆልዓ እቲ ዝደልዮ ኩሉ ነገር ክትገብረሉ ኣይትኽእልን ኢኻ። ቆልዓ ከዓ ምሳኻ ክትፃወት ደሊ፣ ምሳኺ ክትፃወት ትደሊ፣ ከተዕልልያ ትደሊ። ብዘይ ብኡ ከዓ ክትቀርበካ እውን የብላን ብዝተኻእለ መጠን። ብዝተኻእለ መጠን ናባኻ ገፃ ክትቀርብ እውን የብላን። ዋላ እኳ ኣብ ሓደ ክፍሊ ኣብ ሓደ ገዛ እንተሃለኻ ኣብታ ክፍለይ ክዕፆ እየ ዝፍትን ነይረ። ግን ንሱ እውን ኣይተኻእለን። ምክንያቱ ቆልዓ ከምኡ ኢልካ ኣረዲእካዮ እውን ክገድፎ ስለ ዘይክእል። ኣብ መወዳእታ ግን ንሳ እውን ድሕሪ ኣርባዕተ ሓሙሽተ መዓልቲ ልክዕ እቲ ንዓይ ዝገበረኒ ምልክታት ጀሚርዋ ማለት እዩ። ሓሚማ ንሳ እውን ዋላ እኳ ከይዳ ተመርሚራ ፖዚቲቭ እንተዘይተባሃለት ኩሉ እቲ ምልክታት ንዓይ ዝነበረኒ ማለት እዩ። ርእሲ ናይ ሕማም ይኹን ልክዕ ከምዚ ዓቢ ሰብ ቅርጥማት ኢደይ እግረይ ብርከይ ክትብል ጀሚራ። ሰዓል እውን ኣዝዩ ብርቱዕ ሰዓል ከስዕላ ጀሚሩ። ልክዕ ከምቲ ናተይ ኡይ ትብል ክትስዕል ከላ ንሳ እውን ከምኡ ሓሚማ ነይራ። ንቆልዓ ኖርማሊ ድሓን እዩ ዝበሃል፣ ግን ንንያት በርቲዕዋ ነይሩ። ብፍላይ ናይ ርእሳ ሕማምን እቲ ቅርጥማት ከዓን ሰዓል ከዓ ማለት እዩ። ሕጂ ከቢድ እዩ ማለት ድሓር ክልቴና ምስ ሓመምና ንሳ ኣብታ ሳሎን ትድቅስ፣ ኣነ ከዓ ኣብቲኣ ድቅስ፣ ተሲእና በሊዕና እንደገና ነናብ ነበርናዮ ንምለስ። እሳ ልዕሊ ኩሉ ናታ የሰክፈኒ ነይሩ። ሑቕ ክትብል ከላ ትበኪ ነይራ። እግረይ ይሕመኒ ኣሎ፣ ኢደይ ይሕመኒ ኣሎ እውን ስለ ትብል ነበረት። እቲ ቅርጥማት እውን ልዕሊ ዓቕማ ስለ ዝኾነ ገለ ቁሩብ ናታ እንታይ እዩ ዝበሃል ነይሩ፣ ናታ ሰኪፍኒ ነይሩ። ግን ከም ዝበልክዮ ቆልዓ እትረፍዶ ሓሚምካሲ፣ ከይሓመምካ እውን ኣብ ገዛ ምስኡ እንድሕር ተውዒልካ ኩሉ ነገርካ ክቆፃፀረካ እዩ ዝደሊ። ኩሉ ነገር ምስኡ ክትፃወት ከተዕልል እዩ ዝደሊ። ስለዚ እቲ ዝበልክዮ እዎ ከቢድ ነይሩ። ቆልዓ ሒዝካ ኣብ ገዛ ክትዕጾ ቀሊል ነገር ኣይኮነን። ኣብ ኖርማል ግዜስ ዋላ መጻወቲ ሒዝካያ ክትወጽእ ትኽእል፣ ደገ ከይድካ ከተዛውሮ ትኽእል። ሕጂ ክልቲኤን ኣብ ገዛ ተዓጺና ግን ንያት ምስ ቆልዑ ክትራኸብ ኣይትኽእል። ቆልዑ መጺኦም ምስኣ ክጻወቱ ይክእሉ። ኩልቴና ኢና ኣብታ ገዛ ንጠማመት ነይርና። ብዝኾነ ግን ኣምላኽ ይመስገን ሓሊፉ ኣብዚ እዋን እዚ ኣብ ኣዝዩ ጽቡቕ ኩነታት ኣለና ማለት እዩ። ዝወሰድክንኦ መድሃኒታት ከ እንታይ ነይሩ? ማለተይ ናይ ቃንዛ ወይ ረስኒ ኢልካ እወ። ማለት እወ፣ ሓቅኺ። ነይርክን ዶ ወይስ ብሕክምና ሓገዝ ዝተገብረልክን ነይሩ ዶ? እወ፣ ጽቡቕ ኣለኺ። ሽዑ እቲ ምስ በርትዓና ሰዓል ማለት እዩ። ብጣዕሚ ሰዓል ምስ በርትዓና ነቲ ናይ ገዛ ሓኪምካ ኮንታክት ክትገብሮ ከም ዘለካ ይነግሩኻ እዮም። እንተ ደኣ ቃንዛ በርቲዕካ ንናይ ገዛ ሓኪምካ ኮንታክት ክትገብሮ ከም ዘለካ ይሕብሩኻ እዮም። ኣብቲ ክሳይ ማለት እዩ። እቶም ናይ ኮንታክት ትሬሲንግ ዝበሃሉ ናይ ኮቪድ እሶም ይሕብሩኻ እዮም። ድሓር ምስ ሓመምና ማለት እዩ፣ ምስ በርትዓና እቲ ቃንዛ ነቲ ናይ ገዛ ሓኪምና ሓቢርናዮ። ንክልቴና ዝኸውን ናይ ሰዓልን ናይ ቃንዛን ነናትና ማለት እዩ ሰዲዶምልና። ሓንቲ ሰብ ከይዳ ኣምጺኣቶ፣ እቲ መድሃኒት ምስ ኣዳለውዎ ኣምጺኣ ኣብ ኣፍ ደገ ገይራትልና። ንዕኡ እንዳወሰድና ከዓኒ ነቲ ናይ ሰዓልን ናይ ቃንዛ፣ ብፍላይ ከኣ ናይ ርእስን ናይ ቅርጥማትን ዝስምዓና ዝነበረ ቃንዛ ዘጉድልን ነቲ ሰዓል ከኣ ማለት እዩ፣ ነቲ ብርቱዕ ንስዕሎ ነበርና ዘጉድልን መድሃኒት እቲ ናይ ገዛ ሓኪምና ሰዲድልና ማለት እዩ። ስለ ዝኾነ ሰብ ከምኡ እንተ ደኣ በርቲዕዎ ናይ ገዛ ሓኪሙ ሓቢሩ መድሃኒት ክመጾ ይኽእል እዩ ማለት እዩ። ኦኬ፣ ኣሲረይ ብጣዕሚ ጽቡቕ ሓበሬታን ርድኢትን ማለት መረዳእታን ይሂብክና፣ ብጣዕሚ ጽቡቕ። ሕጂ ካብቲ ናትኪ ሕማም ቅሩብ ውጽእ ክብል፣ ገለ ገለ ኤርትራውያን ሓሚሞም ሲ ሕማሞም ይሓብእዎ ነይሮም፣ ኣይነግሩን እዮም ነይሮም። ስለምንታይ ይመስለኪ? ወይ ከ ገለ ዝሰማዕክዮ ከ ነይሩ ዶ? እወ፣ እዚኣ ኣነ ብጣዕሚ እያ ትገርመኒ። ምስ ብዙሓት ሰባት እውን ተዛሪበላ እየ፣ ሓቂ ሓይሽ። ምኽንያቱስ፣ እዚ ሕማም እዚ ከምዚ ብናትካ፣ ንኣብነት ኣብቲ መጀመርታ HIV፣ ብዛዕባ ሕማም ኤድስ ወይ ከዓ HIV ክዝረብ እንከሎ፣ ኩሉ ምስ ምዝማው የተሓሕዞ ስለ ዝነበረ፣ HIV እንድሕር ሓሚመስ ዘሚ እዩ ኣምፂእዎ ክብለኒ እዩ ሰብ ኢሉ ይሓብኦ ነይሩ። ድሓር ግን HIV ብምዝማው ጥራሕ ዝመጽእ ዘይምዃኑ፣ ብበላሕቲ ነገራት፣ ብደም ካብ ኣደ ናብ ዕሸል ከም ዝመሓላለፍ፣ ብጸባጽብ ኣደ ከም ዝመሓላለፍ፣ ብካልእ በላሕቲ ነገራት ከም ዝመሓላለፍ ሰብ እንዳተረድኦ ምስ ከደ፣ ዳርጋ እቲ ክስታይ ካብቲ ናይ መጀመርታ ዝነበሮ እንዳሓሸ ከይዱ ማለት እዩ። እዚ ሕማም እዚ ግን፣ እዚ ኮሮና ግን ብከምዚታት ብቫይረስ፣ እዚ ቫይረስ እዚ ሲ፣ ብምዝማው ብገለ ዝመጽእ ሕማም ኣይኮነን። ንዓለም ሙሉእ ኣናዊጹ ዘሎ ሕማም እዩ። በየን መጸካ ከኣ ኣይትፈልጥን ኢኻ። ባዕልኻ ከኣ ኣይኮንካን ተምጽኦ። ኣበይ ይሕዘካ እውን ኣይትፈልጥን ኢኻ። ስለዚ እቲ ሰብ ንምንታይ እዩ ዝሓብኦ ኣነ ኣይርድኣንን እዩ። ብዙሓት ገለገለ ሰባት ከማን ኣዕልሉኻ። ሓደ ከምኡ ኢሉ ዕለለይ ይነግረኒ ነይሩ። ንምንታይ ነጊርካለይ ኢሉ ሲ ዓርከይ ተባኢሱ ምሳይ ገለ ብለኒ ነይሩ። ሕጅስ ንምንታይ እዮም ዘይነግሩ ኣይርድኣንን እዩ ኣነ። ማለት ዋላ መልሲ እውን ክትረኽበሉ ኣይትኽእልን ኢኻ። ስለምንታይ እዮም ዘይነግሩ? ግን እቲ ዘይምንጋር ዘለዎ ሳዕቤን ግን ቀሊል ነገር ኣይኮነን። እንተ ደኣ ኣነ ንስኽን ተራኺብና ነይርና እሞ ንዓኺ ዘይነጊረኪ፣ ኣነ ንዓኺ እቲ ሕማም ፖዚቲቭ ከም ዝተባሃልኩ እንድሕር ዘይነጊረኪ እሞ ንስኺ ምሳይ ተራኺብኪ እንድሕር ነይርኪ፣ እስኺ ዋላ እውን ምልክታት ከየርኣኺ ሓሚምኪ ኣለኺ ክትኮኒ ትኽእሊ ኢኺ። ንኻልኦት ሰባት እንድሕር እስኺ ረኺብኪ ከዓኒ እስኺ የሕልፍክሎም ኣለኺ ማለት እዩ ነቶም ካልኦት። ብውሑዱ ኣነ እንድሕር ንዓኺ ነጊረኪ ግን እስኺ እንድሕር ተወሺብኪ እቲ ሕማም ናብ ካልኦት ከየመሓላለፍክዮ ተወሺብኪ ኣለኺ፣ ኣብ ገዛ ከዓ ኣባኺ ጥራሕ ጠጠው ከም ዝብል ኮይኑ ኣሎ ማለት እዩ። ሕጂ እቲ ካብ ዘይምንጋርካ ክመጽእ ዝኽእል ምስፍሕፋሕ ናይቲ ሕማም ብኸምኡ ኸኣ እዩ ሕጂ ኣብ ዝበዝሕ ኣብ ሓፈሻ ሕጂ ብብዝሒ ሰብ ዝሓመመ ስለ ዘይንነጋገር፣ ስለ ዘይነጋገሩ ዝነበሩ እዩ። ሓቢኦሞ ትቕብሉ፣ ሽዕኡ፣ ገሊኦም ስወረ ዋላ ገዝኦም ሰብ እንዳመጾም ከሎ ክንዲ ሓሚምና ኣለና ደሓን ኣይትምጻእ ክንዲ ዝብልዎ ይመጽእ እሞ ሰብ ሽዕኡ ይሓምም ማለት እዩ። በቲ ሕማም በቲ ይመሓላለፍ ነይሩ። ስለዚ እቲ ዘይመንገሪኦም ምኽንያት እዚ ኢልካ መልሲ ክትረኽበሉ ኣይትኽእልን ኢኻ። እቲ ዘይምንጋር ግን ሓቂ ኢኺ፣ ብዙሓት ሰባት ፖዚቲቭ ተባሂሎም ከለዉ ሓቢኦሞ ስቕ ዝብሉ ሰባት ነይሮም እዮም። ተስፋ ገብር ሕጂ ኩሉ ነገር ሰብ ተረዲእዎ ናብቲ ኖርማል መጺኡ ክኸውን ወይ ከዓ ክመጽእ ከዓ ተስፋ ገብር። ጽቡቕ ኣሲረይ፣ ዝገርመክስ ኣነ እዛ ሕቶ እዚኣ ከዳልዋ ከለኹስ ልክዕ ከምታ ዝገለጽክያ ናይ HIV ኣብ ዓድና ዝነበረ ኩነታት ንሳ ኣዘኻኺሩኒ ማለት እዩ። ስለዚ ሲ ናይ ብሓቂ፣ ሓባእ ቁስሉ ሲ ሓባእ ፈውሱ ከም ዝበሃል እዚ ክትምልስዮ ዝጸናሕክስ ብጣዕሚ ጽቡቕ መብርሂ ሂብክኒ። ሓሚምኪ ምስ ሓወኺ ኣብ ነፍስኺ ዝረኣኽዮ ለውጢ ወይ እውን ዝገደፎ ሳዕቤን ይህሉ ዶ? ወይስ ኩሉ ነገርኪ ኣብ ንቡር ተመሊሱ? እወ፣ ኣብቲ መጀመርታ ሰሙን ብጣዕሚ ድኻም ዝስምዓካ እዩ። ሓቂ ሓይሽ ማለት ንባዕሉ ዋላ እቲ ኣብ ገዛ ከይተንቀሳቐስካ ምቕናይ ገለ እውን ናቱ ተራ ኣለዎ። እቲ ቃንዛ ንባዕሉ ናቱ ተራ ኣለዎ። እቲ መግቢ ኣይክልክለካን እዩ። ሓቂ ሓይሽ ኖርማል ኢኻ ትበልዕ መግቢ ገለ። እቲ ድኻም ግን ኣሎ ብዓብዩ። ሻሎ ደቂስካ ስለ ትውዕል፣ ዋላ ክትንቀሳቐስ ኣብ ገዛ እንተፈተንካ ድኻም ስለ ዝስምዓካ፣ ሕጂ ስጋብቲ ሰሙን፣ ድሕሪ ምሕዋይካ ዘሎ ግዜ እቲ ምልክታት ናይ ድኻም ኣሎ። ኣነ ከም ዝበልኩ ከዓ ብዙሕ ይስዕል ስለ ዝነበርኩ ኣብዚ ኣፍ ልበይ ብርቱዕ ቃንዛ ነይርኒ። ኣብቲ መጀመርታ ሰሙን ቃንዛ ነይሩ ማለት እዩ። ኣሚን ድኻም ነይሩ። ዳሕራይ እቲ ናይ፣ እንታይ እዩ ዝበሃል፣ እቲ ናይ ምስትምቓር ግን ቀልጢፉ ይምለስኒ ክገርመኪ። ዳርጋ ዋላ ተሓኪሙ እውን ከምኡ ኢለኒ ክጸንሕ ይኽእል እዩ ምሳኺ ገለ ኢልኒ። ዳርጋ ወርሒ ዝኸውን ድሕሪ እቲ ምሕዋየይቲ እቲ ናይ ምስትምቓር ብቕዓተይ ጠፊኡ እዩ ነይሩ። ሕጂ ግን እንዳተመለሰ እንዳተመለሰ ይኸይድ ኣሎ። ኣብቲ ካልእ ነገር ግን፣ ኖርማል ኢና ዘለና። እቲ ጽቡቕ ነገሩ እንተ ደኣ ሓንሳብ ፖዚቲቭ ተባሂልካ ኮሮና 3 ወርሒ እቲ ናይ ኢሚን ሲስተም ወይ ከዓ እቲ ናይ ተጻዋርነት ናይ ሕማም ናይ ምክልኻል ብቕዓትካ ስለ ኖርማል ስለ ዝኸውን 3 ወርሒ፣ ኖርማል ክትጸንሕ ትኽእል ኢኻ ማለት እዩ። ብዝኾነ ግን ኣብዚ እዋን እዚ ጽቡቕ ኢና ዘለና። ጽቡቕ ኣብሲረይ። ሕማም ኮሮና ዝሕዘካሲ ጉድለት ጥንቃቐ ዶ ይኸውን ወይስ ኣብ ከባቢኻ ሕሙማት ካብ ምህላው ወይ እውን ካልእ ካብ ተመክሮኺ ዝረኸብክዮ ኣብነታት ዶ ክትጠቕስለይ? ሕጂ እንታይ እዩ እቲ ዘይምጥንቃቕ ብዓብዩ ኣሎ እንድዩ። ዘይምጥንቃቕ፣ ኣነ ሕጂ ኣይጥንቀቕን እየ ነይረ ክብል ኣይክእልን እየ። ይጥንቀቕ እየ ነይረ። እዚ ናይ ዲስኢንፌክሽን ኩሉ ግዜ ኣለኒ ኣብ ቦርሳይ፣ ማስክ እውን ኩሉ ግዜ እየ ዝገብር። ግን እንታይ እዩ ኩሉ ግዜ እቲ ዘይምጥንቃቕ ኣሎ ብዓብዩ፣ ከምቲ ኩላትና ንፈልጦ። እቲ ዝዓበየ ግን ናይዚ ኮሮና እንታይ እዩ፣ ኣበይ ይሕዘካ፣ በየን መጸካ ዋላ ኣይትፈልጥን ኢኻ። ሕጂ ንኣብነት፣ እዚ ዋላ እዚ ማስክ እውን 100% ውሕስነት ኣለዎ ክትብሉና ኣይትኽእልን ኢኻ። ሓደ ብፍላይ ይጥልቂ እዩ። ኢድካ ሒዝካ ንኣብነት ኣብ እንዳስቤዛ ክትከይድ ከለኻ ነቲ ዓረብያ ናይ እንዳስቤዛ እንድሕር ትሕዞ ኣለኻ፣ ቀቅድመይ ዝነበረ ሰብ ሒዝዎ ከይዱ እንድሕር ኣሎ፣ ኣነ ከዓ እንደገና ደድሕሪኡ ከይደ እየ ዝሕዛ ማለት እዩ። ሕጂ፣ ብዝተኻእለ መጠን ዋላ እኳ በየን ሕዘካ፣ ኣበይ መጸካ፣ ኣበይ ረኽበካ ዘይትፈልጥ እኳ እንተኾንካ፣ ብዝተኻእለ መጠን ግን እቲ ክትገብሮ ዝግብኣካ ጥንቃቐ ክትገብር ጽቡቕ እዩ። እቲ ርሕቀትካ ምሕላው ድዩ? ብዓብዩ ግን ንሕና እንታይ እዩ፣ ንሕና ሕጂ ኣነ ኣብ ሓበሻ ኣብዚ ናትና ክሪኦ ከለኹ እንታይ እዩ፣ ብዙሕ ኢና ንእከብ፣ ብዙሕ ኢና ንባጻጻሕ፣ ብዙሕ ኢና ንእከብ። ክንእከብ ከለና ከዓኒ ነቶም ናይ ምጥንቃቕ ኣገባባት ኣይነተግብሮምን ኢና። ንኣብነት ልዕሊ 15 ሰባት እንድሕር ትእከብ ኣለኻ ኮይንካ፣ ርሕቀት ክትሕሉ ዘይትኽእለሉ ደረጃ እንድሕር ኮይኑ ማስክ ክትገብር ኣለካ፣ ርሕቀትካ ክትሕሉ ኣለካ። ንሕና ግን ስቕ ኢልና ንሰዓዓም፣ ሰላም ንበሃሃል፣ ማስክ ኣይንገብርን፣ ርሕቀትና ኣይንሕሉን፣ ብፍላይ ኣብ ንእከበሉ እዋን ማለት እዩ። ሕጂ ኣባና ብፍላይ፣ እቲ ኣነ ዘብዝሖ ኮይኑ ዝስምዓኒ እቲ ዘይምጥንቃቕና፣ ዘይምጥንቃቕና ከዓ እንታይ እዩ? እወ ርድኣኒ እዩ፣ እቲ ናትና ህይወት ምሕቡር እዩ ብጣዕሚ። ኣዚና ናይ ምቅርራብ፣ ናይ ምትሕልላይ፣ ናይ ምፍቓር ድሌት ኣለና፣ ርድኣኒ እዩ። ግን ከዓ ምስቲ ኩነታት ናይቲ ዓዲ፣ ናይቲ ዘሎ ኩነታት ናይቲ ሕማም ከዓ ክትከይድ ከዓ ጽቡቕ እዩ። እንተ ደኣ እቲ ምርኻብ ወይ ከዓ እቲ ምትእኽኻብ፣ ጸገም ዘምጽእ ተኾይኑ ክትተኣኻኸብ እንከለኻ በየናይ ኣገባብ ትተኣኻኸብ? ማስክ ክትገብር ኣለካ፣ ርሕቀትካ ክትሕሉ ኣለካ። እቶም ማስናመ ዝበሃሉ ወይ ከዓ እቶም ናይ ምክልኻል ኣገባባት ዝበሃሉ ከነተግብሮም ጽቡቕ እዩ። ካብኡ ወጻኢ ከም ድላይና እንድሕር ንኸይድ ኮይንና ግን ሓደ ሰብ ኣባ እንድሕር ሓሚሙ ዘሎ ንኹላትና ለኪምና ክኸይድ ይኽእል እዩ፣ ወይ ከዓ ንኹላትና ከልግበልና ይኽእል እዩ። ንኣብነት ሲ እንተ ደኣ ሸሞንተ ሰባት ኣብ ሓንቲ ገዛ ኣለና ኮይንና እሞ ናይ ምክልኻል ኣገባብ ከየተግበርና ተኣኪብና እንድሕር ኣለና ኮይንና፣ ካብዞም ሸሞንተ ሰለስተ እንድሕር ሓሚሞም እቶም ሰለስተ ንኽንደይ ሰብ የልግብሎም ከዓ፣ ምርኣይ ኣገዳሲ እዩ። ስለዚ ዋላ እኳ በየንን መዓስን ይረኽበካ ዘይትፈልጥ ተኾንካ፣ ዘይርዳእካ እንተኾነ ብዝተኻእለ መጠን ግን እቶም እቲ መንግስቲ ኣውፂዎም ዘሎ ናይ ምክልኻል ኣገባባት ዝበሃሉ ኩሎም ርሕቀት ምሕላው ድዩ፣ ዘይምእካብ፣ ማስክ ምጥቃም፣ እዚኦም ዝበሃሉ ነገራት ኩሎም ከነተግብሮም ፅቡቅ እዩ ዝብል ኣረዳድኣ እዩ ዘለኒ። ኣሲረይ ብጣዕሚ እየ ዘድንቐኪ፣ ምክንያቱ ሰፊሕ ዝኾነ መረዳእታን መግላፅን ይሂብክና እሞ ናይ ብሓቂ የቐንየልና። ሕጂ ኣብ ምውድአ እዩ እሞ፣ ብወገንኪ ምስዛ ሓዳሽ ዓመት 2021 ክትላበይዮ ወይ እውን ንህዝብና ይኹን ንመንእሰያትና ዝጠቅም ትብልዮ ሓበሬታ ወይ ርእይቶ ከተመሓላልፊ ዕድል ክበኪ። ኣረ የቐንየለይ። ኣነ እውን ማለት እዚ ሕማም እዚ ንኩላትና ኣሰካፊ ስለ ዝኾነ፣ መን ይንገር ዝወዓለ ስለ ዝኾነ፣ ኣነ ነቲ ሕማም ባዕለይ ስለ ዝነበርክዎ በታ ዝረኣኽዋ በታ ዝተሰማዓትኒ ነቶም ኣሕዋተይ ወይ ከዓ ነቲ ሕብረተሰበይ እቲ ኣነ ዝነበርክዎ ኩነታት ተረዲኦም፣ ካብኡ ገለ ነገር ነጥብታት እንትሓዙ ንምባል ኢና እዚ ሎማዓንቲ ነካይዶ ዘለና ማለት እዩ። እዚ ዕላል፣ ከም መሳርሕቲ ኮይና ነካይዶ ዘለና ዕላል፣ ኣነ እታ ክብላ ዝደሊ ነገር እሳ እያ። ፍቕርና ኩሉ ግዜ ምሳና ኣሎ፣ ፍቕርና ኣብ ልብና ኣሎ። እዚ ሕማም እዚ ምስ ሓለፈ፣ እዚ ሕማም እዚ ምስ ጠፍአ፣ ናብ ንቡር ህይወትና ተመሊስና ፍቕርና ንገላለፀሉ፣ ምትእኻብና ነካይደሉ ግዜ ርሑቕ ኣይክኸውንን እዩ። ብዝተኻእለ መጠን ግን ብፍላይ ኣብዚ እዋን እዚ እንዳበዝሐ ይኸይድ ስለ ዘሎ፣ ከምዚ ንሪኦ ዘለና ዳርጋ እዘን ዝበዝሓ ሃገራት ሕጂ ናይ በዓል ጀርመን ይኹን ዓዲ እንግሊዝ ይኹን ኩሉ ትምህርትታት ተዓፅዩ እዩ ዘሎ ከማን። እዞም ዓዲ እውን ኣብ ውሳነ እዮም ዘይበፅሑ እምበር ብጣዕሚ እዮም ኣብ ኣሰካፊ ደረጃ በፂሖም ዘለዉ። ስለዚ ውስን ኣቢሎም ትምህርቲ ክዕፆ፣ ድኳናት ክዕፆ ገለ ስለ ዘይበሉ ይበዝሕ የለን ማለት ኣይኮነን። ኣዝዩ እዩ ዝበዝሕ ዘሎ። ሕጂ፣ ቀደም ምናልባት ኣብቲ መጀመርታ ዓበይቲ ልዕሊ 70 ልዕሊ 60 እዮም ዝሓሙ ገለ ይበሃል ነይሩ። ሕጂ ግን ብብዝሒ ዋላ ንኣሽቱ ዋላ መንእሰያት እውን ይሓሙ ኣለዉ። ምናልባት እቲ ሞት ዝያዳ ነቶም ዝዓበዩ ሰባት የጥቅዕ ይኸውን። እቲ ሕማም ግን ኣብዚ እዋን እዚ ዳርጋ ናብ ንኣሽቱ እውን ብብዝሒ እንዳመፀ ዝኸይድ ዘሎ። ሕጂ እውን ካልእ ዓይነት ቫይረስ መፂኡ ኣሎ ይበሃል ኣሎ። ኣብ ዝተፈላለያ ካልኦት ሃገራት እውን ጀሚሩ ኣሎ። ከምኡ ማለት እዩ። ስለዚ ብዝተኻእለ መጠን እንታይ እዩ ንሕና እቲ ክንገብሮ ዝግብኣና እሞ ንግበር፣ እቲ ዝተረፈ ከዓኒ፣ በቃ ንእግዚኣብሔር ንሃቦ። ንሕና ግን እታ ክንገብራ ዝግብኣና ጥንቃቐ፣ እታ ካባና ትድለ ጥንቃቐ፣ ብፍላይ ከዓ እዚ ምትእኽኻብ ምጉዳል፣ ልዕሊ ኩሉ ኣነ ዝብላ እሳ እያ፣ ምትእኽኻብ ከነጉድል ክንክእል ኣለና። ምክንያቱ ኣብ ልበይ ሰፈርካ ብል ማይናስ ኣብ ልብና ኣሎ ኩሉ ነገር። ስለዚ ዝተኻእለና መጠን ጥንቃቐና ጌርና ንዓናን ንኸባቢናን ንሕብረተሰብናን ካብዚ ሕማም እዚ፣ ካብ ለበዳ ናይዚ ሕማም እዚ ከነድሕን ይላቦ። ንኩሉ እቲ ኣብ ዝተፈላለየ ኩርናዓት ዓለም ዝርከብ ኤርትራዊ ከዓ እዛ 2020 ካብዚ ሕማም እዚ ተገላጊልና ዝሓሸ ህይወት እንመርሓላ፣ ካብዚ ስክፍታታት ናይዚ ሕማም እዚ እንገላገለላ ዓመት ክትከውን፣ ዓመተ ሰላም፣ ዓመተ ፃዕርን ስራሕን ክትኮነልና ከዓ ይምነ። ዓመተ ብልፅግና ክትኮነልና ይምነ። ንዓኽን ንዓብዳትን እዚ ዕድል ዝሃብኩምኒ ብልቢ የመስግን። ንመላእ ህዝቢ ኤርትራ ኣብ ኩሉ ዓለም ዝርከብን ኣብ ውሽጢ ዓድን ዝርከብን ንሓይልታት ምክልኻልን ብሓፈሻ ንመላእ ህዝቢ ኤርትራ ድማ እዛ 2021 ዓመተ ኩሉ መዳያዊ ሰላም ክትኮነልና ዘለኒ ትምኒት ክገልፅ ዝፈቱ። የቐንየለይ። ኣሜን፣ ኣሜን። ኣብ ሳራ ዕድመን ጥዕናን ንኩላትኩም፣ ንኩላትኩም፣ ንኩሎም ስድራ ቤትክን ንዓኽን የቐንየልና ደጊመ ክብለኪ ደሊ። ዝኸበርኩም ተኸታተልትና፣ ምስ ኣብ ሳራ ዝነበረና ቃለ መሕትት ኣብዚ ወዲእና ኣለና። ንዝተረፈ መደባትና ንሓድገኩም። ጽቡቕ ምክትታል። እምበኣርከስ ክቡራት ሰማዕቲ መደብ ሬድዮ ብርሃን፣ ንሎሚ ኣዳሊናዮ ዝነበርና መደብ እዚ ዝተኸታተልኩሞ እዩ ነይሩ። ምሳኹም ዝጸናሕና ሳባ ገብረ መስቀል፣ ኣብ ስራ ተወልደን ዓብዱ መሓመድ ዓንዱን ኢና። ዝመጽእ ወርሒ ብኻልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላምን ጥዕናን ንምነ። ንድመጽእ ኣብ ትቕስም ድገይስ ኣበዳ ይገብረ ይውለዳ ለረክቡ ዓራዳ ስምየ እድሪስ ወዳሚር ናይ ዓዋዳ حشاشنا يبادي جهلتي بدا من أقبل بخت إليس يا بدا. حشاشنا يبادي جهلتي بدا من أقبل بخت إليس يا بدا. أخوي قديرو، هرجم جمال بابي، كلال أبا شبيرو، كلال عندي ستريو، أنس أبا قديلو، أنس أما قدليو، عطي أبا قديلو، أبا ششاقرو بيو، هذا كمسل بديرو، مسكين إدريس وداني، سودان حزيت خليلو، سودان حزيت خليلو. أنا أقل فتاي سيفا أنا ومستي ولا أقل أواي شو كنت أنا كيف قبي وكش الله كتاتي وحزي بي قوة دمي وتقل كي نقلا معلميت ومعكي أسكي شغوني من حكي كسكي ولك يسروا وعيد اليوم. أنا قدم حللكو صارتني حلالي، أنا قدم حللكو صارتني حلالي، تسرى بشو القروبة بلا كافي وهواي وهواي كافي سمع لتلاكي، وهواي وهواي كافي بلا ولستي، بديك الليلة مرة مثل لحم خاطي، قلنا بدي لا تمثل والولد هاجي. ومن تاني نفس أحلام.